ሚዛናዊ ጽድቂ ኣብ ወንጌል ዮሐንስ ምዕራፍ 8 ጎይታና ኢየሱስ ደብረ ዘይት ናብ ዝበሃል ቦታ ኸይዱ ነቶም ኣብ ኣደባባይ ቤተ መቕደስ ዝነበሩ ሰባት ክምህሮም ከም ተቐመጠ ነንብብ። መምህራን ሕግን ፈሪሳውያንን ከዓ ዝሙት ዝፈጸመት ሰበይቲ ኣምጺኦም ኣብ ቅድሚ እቲ ህዝቢ ኣቐመጥዋ። ንጎይታ ከዓ ከምዚ በልዎ፣ መምህር እዛ ሰበይቲ እዚኣ ክትዝሙ ኸላ ተታሒዛ ከምዚኣ ዝበለት ከዓ ብድርባ እምኒ ክትመውት ሙሴ ብሕጊ ኣዚዙና ኣሎ። ንስኻስ ብዛዕባኣ እንታይ ትብል በልዎ። እዚ ሕቶ ብቕንዕና ዘይኮነስ ዝኸስሉ ምኽንያት ደልዮም ስለ ዝነበሩ እዩ። ጎይታ ከዓ እቲ ኣብ መንጎኹም ሓጢአት ዘይብሉ ነታ ቀዳመይቲ እምኒ ይደብርያ በሎም። ጎይታ ከምዚ ምስ በሎም እቲ ህዝቢ ንፈለማ እዋን ንባዕሎም ንክሪኡ ሓጊዝዎም እዩ። ድሕሪኡ ኩሎም እቶም ህዝቢ በብሓደ ካብቲ ቦታ ኸዱ። ጎይታን እታ ዝተኸሰሰትን ጥራይ እዮም ተሪፎም። ጎይታ ከዓ ኣቲ ሰበይቲ እቶም ኸሰስትኺ ደኣ ኣበይ ኣለዉ? ዝፈረድክዶ የለን በላ። ንሳ ከዓ ሓደ እኳ ጎይታይ በለቶ። ኢየሱስ ድማ ኣነ እውን ኣይፈርደክን እየ፣ ክዲ እሞ ደጊም ኣይትበድሊ በላ። ሓደ ሰብ ናይ ዓርሱ ጎደለታት ከይፈለጠ ንኻሊእ ሰብ ብቐሊሉ ክፈርድ ይኽእል እዩ። እቶም ህዝቢ ኣብ ትሕቲ ሕጊ ሙሴ ኮይኖም እዙይ ከም ዝገበሩ ርዱእ እዩ። ጎይታ ሓጢአት ዘይብሉ መን እዩ ምስ በሎም ግና ብዛዕባ ገዛ ርእሶም ከስተውዕሉ ኣኽኢልዎም። እዚ ከዓ ኩሉ ሰብ ንኻልኦት ቅድሚ ምፍራዱ መጀመርታ ንባዕሉ ክርኢ ከም ዘለዎ እዩ ዘምህረና። ኣብ ማቴዎስ ምዕራፍ 7 ቁፅሪ 4 ከምዚ ይብል፣ ከመይ ጌርካ ንሓውካ ካብ ዓይንኻ በሰር ከውፅአልካሲ ሕደገኒ ትብሎ፣ እንሆ ጉንዲ ኣብ ዓይንኻ ኣሎ ይብል። ናይ ገዛ ርእስኻ ወይ ናይ ዝኾነ ይኹን ሰብ ጉድለታት ናብ ጥዑይ ህይወት ብፍቕርን ብምሕረትን ክትምልስ ደሊኻ ጥበባዊ ምኽሪ መሃብን ምርካብን ቁኑዕ እዩ። እዚ ከዓ ንኣምላኽን ንወዲ ሰብን ዘሐጉስ እዩ። ነገራት ብትዕግስትን ብፍቕርን ምስ ንሕዞ ጥፍኣት ዘይኾነስ ድሕነት እዩ ዘምጽእ። ሰይጣን ወትሩኡ ንህይወት ሰባት ንምጥፋእ ከም ዝሰርሕ ዘጠራጥር ኣይኮነን። ውዲ ሰብ ናይ ሰይጣን መጥቀሚ ስርሑ ከይኸውን ምስትውዓል ኣድላይ እዩ። ውዲ ሰብ ብመልክዕን ብምስልን ኣምላኽ ዝተፈጠረን ብፈጣሪኡ ድማ ዝኸበረ እዩ። ንርእስና ኾነ ንኻልእ ብዓይኒ ዕሙተይ ክሲ ምቕራብ ንመንግስቲ ኣምላኽ ዘይኾነስ ንሰይጣን ኢና እነገልግል ዘለና ማለት እዩ። ብምኽንያት መእረምታ ናብ ፍርዲ ካብ ሙጉያይ ጸጋን ምሕረትን ኣምላኽ ኩሉ ሰብ ኣብ ግምት ከኣቱ ኣለዎ። ኣብ ዕብራውያን ምዕራፍ 4 ቁፅሪ 16 ከምዚ ይብል፣ ምሕረት ምእንታን ክንቕበልን ኣብ ጊዜ ሽግርና ዝሕግዘና ጸጋ ምእንታን ክንረኽብን ሽዑ ብምትእምማን ናብ ዙፋን ጸጋ ኣምላኽ ንቕረብ ይብለና። ምሕረት ክንሓትት ከለና ኣምላኽ ወትሮ ኢዱ ንምዝርጋሕ ፈቃደኛ እዩ። ንሱ ከዓ መገዲ ሰላምን ዕረፍትን እዩ። ስም ኣምላኽ ጎይታና ንዘለዓለም ይኽበር፣ ኣሜን።